ሰላም ንዓኹም ደቂ ዓበይቲ ንሎሚ ድማ ቲክታክ ሾፕ ምንታይ ኣምፂልና ኣሎ መሲልኩም እዚኣ ንሪኣ ዘለና ስማርት ቦዲ ስኬል ትብል ዘላ ሚዛን ኮይና ዝተፈላለየ ዓይነት ብዙሕ ዓይነት ዘለዋ ውሽጣ ጥቕምታት ዘለዋ 5 ስኬልስ ዘለዋ ማለት እዩ። ልክዕ ከምዚ ንሪኣ ዘለና እዚኣ ሚዛን እዚኣ ምስ ቴሌፎንና ዳውንሎድ ኣይሚን እቲ ናቱ ዳውንሎድ ጌርና እቲ ዘድልየና ዓቐን ብዙሕ ዓይነት ፍልልያት ዘለዎ ብዙሕ ዓይነት ጥቕሚ ዘለዋ ክትነግረና ትኽእል ዓይነት ሚዛን እያ። እቲ ናትና ክብደት ናትና ስብሒ ኣበይ ከም ዘሎ ኣበይ ክነጉድል ከም ዘለና ኣብ ምንታይ ወሲኽና ከም ዘለና እትነግረና ዓይነት ሚዛን እያ ማለት እዩ። እዚ ክንብል ከለና ብብሉቱዝ ኮኔክት ዝኾነ ልክዕ እዚኣ ንሪኣ ዘለና እዛ ባርኮድ እዚኣ ኣብ ቴሌፎንና ስካን ምስ ገበርናያ እቲ ናቱ ሊንክ ክተርእየና 3 ትሪፕል ኤ ባትሪ ትጥቀም ብድሕሪኡ እቲ ንሕና ክንገብሮ ዘለና እንድሕር ክንምዘን ደሊና ወይ ከዓ ዓቐንና ክንፈልጥ ምስ ንደሊ እዚኣ ስቲከር ነቕለጣ እሞ ኣብ ዘድልየና ግዜ ኣብ ፅቡቅ እንድሕር ኣቐሚጥናያ ዝኾነ ምፅሓፍ ኣየድልየናን እዩ ንዓ ነታ ባርኮድ ስካን ምስ ገበርናያ ብቴሌፎንና ናፍቲ ዌብሳይት ክተብለና እቲ ኣፕ ምስ ኣበልና ዳውንሎድ ጌርና ድማ ኣብ ቴሌፎንና ፅዒድና ልክዕ እቲ ብሉቱዝ ኮኔክት ምስ ኮነ ንሕና ኣብዛ ሚዛን ኣብ ንስቀለሉ ግዜ ኩሉ እቲ ናትና ዘሎ ዓቐን ብልክዕ ኣብቲ ቴሌፎንና ኩሉ ነናቱ ፅሒፋ ተርእየና ዓይነት ሚዛን እያ ማለት እዩ። ስለዚ ልክዕ ከምዚ ንሪኦ ዘለና ናቱ ጋይድ ላይን ኣለዎ ብኡ ፈሎው ጌርና እቲ ክንጥቀመሉ ዘለና ክንጥቀም ንኽእል ኢና። እዘን 4 ዶት ንሪአን ዘለና ድማ ኣብአን ጋርና ኣብአን ምስ ሰቐልናየን እቲ ክብደት ናትና ዓቐኑ ወይ ከዓ ኣብ ምንታይ ክንጎድል ከም ዘለና እትነግረና ዓይነት ሚዛን እያ ማለት እዩ። ስለዚ ክንምዘን ከለና ጥራይ እግርና ካልሲ ዘይብሉ ክኸውን ከሎ ተመራፂ ይኸውን። ነቲ ኩሉ ዘሎ ናይ ማስል ናይ ፋት ናይ ማይ ክሳብ ክንደይ ከም ዘለና ኣብ ምንታይ ጎዲልና ኣለና ኣብ ምንታይ ክንውስኽ ኣለና ወይ እውን ዓቐን ፕሮቲንና ኣብ ምንታይ ከም ዘሎ ኩሉ ትሕብረና ማለት እዩ። ስለዚ ፅብቕቲ ዓይነት ሚዛን እያ ምናልባት እዚ ዳውንሎድ ገይረ ብቴሌፎን ስኬል ምስ ገበርክዎ ኣብዚ ኣብ ሚዛን ከለኹ እቲ ናትና ፆታ ንነግራ ወዲ ዲና ጓል ብድሕሪኡ እቲ ዓቐናት ብምሉኡ ዘርዚራ ክተምፀልና እያ ማለት እዩ። እቲ ናትና ዕለት ወይት ወይ ከዓ ቁመት እንድሕር ሂብናያ ድማ ምስቲ ክብደትናን ቁመትናን ዘለናዮ ምስቲ ዕድሜናን ክኸይድ ዝግብኦ እቲ ስኬል ትነግረና ማለት እዩ። እንድሕር ወሲኽና ኣለና ካብቲ ቁመትና ንላዕሊ ክብደት እንድሕር ወሲኽና ወይ ከዓ ምስቲ ቁመትናን ምስቲ ክብደትናን ማች ዘይገብር እንድሕር ኮይኑ ኣበይ ክንውስክ ከም ዘለና ኣበይ ክንቅንስ ከም ዘለና ንበይኑ ነናቱ ፈልያ ተርእየና ማለት እዩ። ስለዚ ሓንቲ ክንሳእ ግን ብዙሕ ዓይነታት ጥቕሚ ዘለዋ ዓይነት ሚዛን እያ ማለት እዩ። ኤሌክትሮኒክ እያ ብባትሪ ትሪፕል ኤ 3 ባትሪ ጌርና ከዓ ክንጥቀመላ ንኽእል። እዚ እቲ ውፅኢቱ ስኬል እውን ናቱ ኣለዎ ኪሎግራም ዲ ዋላ ኤልቢ ቢዩኤስ እንድሕር ኮይኑ ወይ ከዓ ኖርማል ኣጠቓቕማ ብኪሎ እንድሕር ኮይኑ ከዓ ዩኒት ኣሎ ነቲ ዩኒት ከዓ ባዕልና ክንቅይሮ ንኽእል ማለት እዩ። ስለዚ ኣብቲ ወይ ዝብል ኣሎ ቢኤምኣይ ዝብል ኣሎ ቦዲ ፋት ዝብል ኣሎ እቲ ናትና ማስል ክንደይ ከም ዘለና ወይ ከዓ ማይ ክሳብ ክንደይ ከም ዘለና በብናቱ እቲ ስኬል ትነግረና ማለት እዩ። ከም ትሪእዎ ዘለኹም ኣነ ልክዕ ኣብታ ሚዛን ከለኹ ምስ ቴሌፎነይ ኮኔክት ምስ ገበርክዋ ድማ እቲ ሪዛልት ድማ ነናቱ ኣብ ምንታይ ክብደተይ ዋላ እቲ ናይ ማስል ዘለዎ ወይ ከዓ እቲ ናይ ኣብ ምንታይ ስብሒ ከም ዘሎ ወይ ከዓ ኣብ ምንታይ ክቐንስ ኣብ ምንታይ ክውስክ ከም ዘለኒ ዋላ እቲ ናይ ዓፅምና ክስታይ ከማን ትነግረና እያ ማለት እዩ። ስለዚ ፅብቕቲ ዓይነት ሚዛን እያ። ምናልባት ኣብ ገዛና ያ ሚዛንና ክብደትና ወይ ከዓ ዓቐን እቲ ናትና ናይ ነብስና ስብሒ ክንርኢ ምስ እንደሊ ኣብ ምንታይ ኣለና ወይ ከዓ እንታይ ዓይነት ፕሮቲን የድልየና ወሲኽና ዲና ዘለና ጎዲልና ብምሉኡ ትሕብረና ዓይነት ሚዛን እያ ማለት እዩ። እዚ ያ ከይትርስዑ ግን ምስ ቴሌፎንና ነቲ ባርኮድ ምስ ገበርናዮ ኮኔክት ክንገብር ኣለና ማለት እዩ። ያ ስለዚ ልክዕ ከምዚ ትሪእዎ ዘለኹም እቲ ዕድመ ሳይዝ ወይ ከዓ ቁመትና ምስ ሃብናያ እቲ ክብደትና ክንደይ ክኸውን ከም ዘለዎ ከምኡ ድማ ምስቲ ማዕረ ቁመትናን ክብደትናን እንድሕር ቀኒስና እንድሕር ኣሊና ክንውስክ ከም ዘለና እንድሕር ካብቲ ቁመትና ንላዕሊ ኮይኑ ድማ ክንጎድሎ ዘለና ኣብ ምንታይ ከነጉድል ከም ዘለና ኣብ ምንታይ ከዓ ፕሮቲን የድልየና
ብምሉእ ፈላልያ ተርእየና ወይ ከዓ ናይ ነፍስና ማይ ክሳብ ክንደይ የድልየና ክሳብ ክንደይ ከም ዘለዎ ማይ ናይ ነፍስና እውን ብምሉእ ፈልያ ትነግረና ዓይነት ሚዛን እያ። ኣነ ኣብ ቲክታክ ረኺበያ እንድሕር ኣገዳሲት ኮይና ረኺብኩማ ድማ ንስኹም ኩሉ ግዜ ትሓቱን ኢኹም ኣበይ ክንረኽባ ትብሉኒ ኣብቲ ናይ ሾፒንግ ካርት ቀያሕ ሾፒንግ ካርት ምዛ ናይ ቪድዮ ናታ ሊንክ ኣብኣ ክፃነልኩም እየ ካብኣ ከዓ ክትረኽብዋ ትኽእሉ ኢኹም ናብኡ ናብቲ ሊንክ ክትወስደኩም እያ። ብዝተረፈ ኣብ ካልእ ግዜ ክሳብ ንራኸብ ሰላም ወሰናይ በቢ ዘለኹሞ ሰላም ቅነ